ናርዳል ኮታሪ ብስም ተኸታተልቲ ነመስግን። ኣቀኒለይ። መኣስ ኢኹም ስድራኹም ናብ ኤርትራ መጺኹም? ኣቦይ ብ1932 ኣስመራ መጽዩ። መን እዩ ስሙ? ናንደላል ኮታሪ ናይ ፋሚሊ ኔም እዩ። ኣቦይ ሽም ናንደላል። ንሱ ብ1932 ካብ ዓዲ ህንዲ ኣስመራ መጽዩ። ብምንታይ ምኽንያት እዮም መጺኦም ኣቦኻ ናብዚ? ብስራሕ። ታሕቲ ባና። ሱ ግዜ ናይ ኢንድያን ኮሚኒቲ ነይሮም። እወ። ስራ ተመዲቡ ነይሩ ኣብ ሜዳ ኤሪትሪያ። እወ። ኦልሬዲ ኤንጌጅ ካብ ኢንድያ። እወ። ክመጽእ ከሎ ብኸመይ መጺኡ? ብመርከብ። ብመርከብ ኣትይዎ። መሰዋ። በይኑ ድዩ መጺኡ? እስከ ምስ መን መጺኡ? ንሱ ካሊ ህንዳዊ ክኸውን ኣሎ፣ ላኪን በይኑ ኣይተመርዐን። ኣይ፣ ገና መርዓን ንእሽተይ ነይሩ። 1937 መሪኡ። እንደገና ዓዲ ህንዲ መሊሱ። ደሓር ተመሪዑ ምስ ኣደይ ኣስመራ መጺኡ። ኣብ ህንዲ ተመርዒኡ ነስመራ መርዓት ሒዙ መጺኡ። 1937። ኣብዚ ምስ መጸ ሽዑ ብምንታይ ይነባበር ነይሩ? ታሕቲ ዋና ህንዳዊ ዱካናት ይሰርሕ ነይሩ፣ ብደሞዝ። ብደሞዝ ተቆጺሩ? እወ። ተቆጺሩ ነይሩ ኦልሬዲ ካብ ዓዲ ህንዲ። ኣቦኻ፣ እወ። ኣብዚ ዝወለዶም ክንደይ ውሉዳት ኣለዎ? ሰለስተ ወዲ፣ ሓደ ጓል። ኩሎም ኣስመራ ወሊዶም። ኩልኹም ኣብዚ ተወሊድኩም? ኣስመራ። ንስኻ መኣስ ተወሊድካ? ኣነ ኣብ ኣስመራ 1940፣ 31 ግንቦት። 31 ግንቦት 1940። ሕጂ 79። 79? 80 ቀሪበ ኣሎ። ኣብዚ ዓዲ ተወሊድካ? እወ። ወጺኻ ትፈልጥ ዶ ኣብ ካልእ ሃገራት? ካብ ኤሪትሪያ ወጻኢ ሓደ ህንዲ፣ ደሓር ሱዳን፣ በዓልቲ ቤተይ ካብ ሱዳን እያ። ኣሎላ ናተይ መርዓ ሱዳን ተመሪዐ። ኢትዮጵያ፣ ኣዲስ ኣበባ፣ ኬንያ፣ በቃ እዘን ሰለስተ ኣርባዕተ ዓዲ ጥራይ። ስለዚ ዳርጋ 80 ዓመት ኣብ ኤርትራ ኣለኻ? እወ፣ ኣብ ኤሪትሪያ ኣለኩ። እንታይ ተማሂርካ ወይ እቲ ግዜ ቁልዕነትካ ከመይ ትዝክሮ? ኣነ ናተይ ትምህርቲ ጃዳ ብጥልያን እዩ። ጂኦሜትራ ኮምፕሊት ክኸውን ሓሲበ ነይረ። ላኪን ኣብ ሳልሳይ ዓመት ናይ ጂኦሜትራ ስቶፕ ገይረ ኣብ ቢዝነስ ኣትየ፣ ኣብ ስራሕ ኣትየ። እወ። 1961 ትምህርቲ ቋሪፀ ኣብ ስራሕ ኣትየ። ሶ ግዜ ናና ፊልም ዲስትሪቢዩተር ነይሩ። ናይ ታሕቲ እዛ ናይ ጎደና ሰላም ዱካን ከማን ነይራ። ታሕቲ ዋና ከማን ኣነ ሰሪሐ። ጥልያን። እወ። 10 ዓመት ታሕቲ ዋና። ምስ ናይ ደሞዝ ናይ ሱ ግዜ 250። እወ። ምስ ክልተ፣ ሓንቲ ናይ ስቴሽነሪ፣ ሓንቲ ናይ ፉድ ስታፍ ኢምፖርት ነይሩ። ምሳ ክልቲኦም ዋና ጥልያን ነይሩ። 5 ዓመት ሓደ ቦታ፣ 5 ዓመት ሓደ ቦታ። ምስ ደሞዝ 250፣ ደሓር ተወሲኹ 300 ኮይኑ። ሕራይ ቻመንላል፣ ኣብ እዋን ጣልያን ኢኻ ተወሊድካ። እንታይ ይዝከረካ ግዜ ቁልዕነትካ? ብዙሕ ኣይንዘከር፣ ፐርኬ ኣነ 7 ዓመት ኣብ ዓዲ ህንዲ ገይረ ናይ ትምህርቲ ናይ ናትና። 1952 ካብ ዓዲ ህንዲ መሊሰ። ኣሎራ ሕጂ ኣብዛ ሱ ግዜ ሃይለ ሰላሴ ወይ ፌደሬሽን ወይ ገለ ናይ ጥልያን ንዘክር ኣሎና፣ ፐርኬ ናተይ ሜን ትምህርቲ ጥልያን እዩ። እንግሊዝ ካልእ እዩ። ሰከንድ ላንጉዌጅ ከማን። ላኪን ጥልያን፣ ኣይ ኖ ፐርፌክት፣ ፐርፌክት ኣነ ጥልያን ፈልጦ ኣለኩ። ጽቡቕ፣ ጽቡቕ። ክሳብ ክንደይ ክፍሊ ተማሂርካ ኣብዚ? ማትሪክ ዳርጋ 12፣ እወ። ላኪን ናይ ራብዓይ ዓመት ናይ ጂኦሜትራ ተቋሪፀ። ኣብ ስራሕ ኣትየ። ሕጂ እዚ ስራሕ ኣሰር ናይ ኣቦኻ ዲኻ ተኸቲልካ ትሰርሕ፣ እዚ ናይ ንግዲ? መጀመርያ ታሕቲ ዋና። ደሓር ካብ 1961 ምስ ናይ ኣቦይ ስራሕ ጀሚረ። እወ። ሱ ግዜ እዛ ዱካን ናይ ታሕቲ ነይራ፣ ናይ ፊልም ዲስትሪቢዩተር ነይርና፣ ኢምፖርት ከማን ተፈቂዱ ነይሩ፣ ኢምፖርት ንገብር ነይርና፣ ገለ ከምኡ። ሕራይ ቻመንላል፣ እዚ ጎደና ሰላም ብፍላይ ብእንዳ ኮታሪ እዩ ዝፍለጥ። እስኪ መኣስ ኢኹም? ጎደና ሰላም፣ እወ። ጎደና ፒየሞንቴ ነይራ። በስም ናይ ጥልያን። እወ። ጎደና ፒየሞንቴ። እወ። ደሓር ጎደና ቪያ ፓቼ ማለት ጎደና ሰላም ኮይና። ኦ፣ ፓቼ። እወ። ፓቼ፣ ፐርኬ ፒየሞንቴ ፓቼ ገይሮም። ኣሎራ በትግርኛ ሰላም። ጽቡቕ። ነዚ ትካል መኣስ ኢኹም ክትሕዝዎ ጀሚርኩም? 1961 ኣነ ስራሕ ጀሚረ። 10 ዓመት ታሕቲ ዋና፣ ላኪን ኣብ ዱካን ከማን ነይረ። እንታይ እንታይ ኢኹም ትሰርሑ ነይርኩም ኣብዚ ትካል እንዳ ኮታሪ? ዲፍረንት ዓይነት ቢዝነስ ጀሚርና ነይርና። ሶ ግዜ ናይ ጨርቂ ነይሩ፣ ናይ ገለ ነይሩ፣ ናይ ገለ ነይሩ፣ ብዙሕ ዓይነት ስራ። ፊልም ዲስትሪቢዩተር ነይርና። ኣነ ታሕቲ ዋና ነይረ። ላኪን ደሓር ኤግዛክትሊ ስራ ምስ ናይ ስቴሽነሪ ጀሚርና። እወ። ሕራይ እስኪ እቲ ናይ ፊልም ከመይ ይመስል? ፊልም ኢንድያን ኢምፖርት ካብ ናይሮቢ፣ ካብ ኬንያ፣ ካብ ሱዳን ኢምፖርት ንገብር ነይርና። ፊልም ሂንዲ ኣብ ሲኔማ ዳንቴ፣ ሲኔማ ኢምፔሮ፣ ሲኔማ ሮማ፣ ክሮቼ ሮሳ፣ ኩሉ ቦታ ናና ፊልም ሂንዲ ነይሩ። እሱ ግዜ ከምዚኣ ናይ ሎሚ ቻነላት ኣይነበረን። ሰብ ቲፎዞ ነይሩ ናይ ፊልም ሂንዲ። ስፔሻልሜንቴ ፊልም ዳይማሚት ናይ ገለ ናይ ገለ መደር ኢንድያ ወቅት ገለ ሲኔማ ሙሉእ ተመላ ነይራ። እስኪ ካብቲ ትዝክሮ ፊልምታት ብዘይካ ዝጠቕሶ ዘለኻ ናይ ህንዲ ፊልምታት ካልእ ከትዝርግሕዎ ነይርኩም ዶ? ኖ፣ ብዘይካ ናይ ፊልም ኢንድያኒ ካሊእ ኣይነበረ፣ ናና ስራሕ ኣይነበረን። እወ። ብኸመይ ኢኹም ናብ ህዝቢ ተቕርብዎ ነይርኩም እቲ ፊልምታት? ፊልም ኣስመራ ኤርፖርት ክኣቱ ነይሩ ኢምፖርት። ደሓር ንዲስትሪቢዩተር ናይ ዋና ሲኔማ መጀመርያ ሴንሰር ይከውን። ሴንሰር ደሓር ተሓሊፉ ፕሮግራም ኩሉ ግዜ ሮቦን ዓርቢ ናህና ክልተ ማልቲ ኣብ ሰሙን ነይሩ። ሓደ ሓደ ግዜ ቀዳም ሰንበት ፊልም ዓቢ ተንኮይኑ ሲኔማ ሮማ ዳንቴ ገላ ዋላ ካፒቶል ከማን በከተታ ከማን ነይሩ ፊልም ሂንዲ። ሓደ ፊልሚ ኣብ ክልተ ሲኔማ። ከምኡ እሱ ግዜ ዳርጋ ዋና ጥልያን ነይሮም ናይ ሲኔማታት። ናይ ሲኔማ ዳንቴ ሓደ ግሪክ ነይሩ። ካሊእ ናይ ሲኔማ፣ ካሊእ ሲኔማታት ጥልያን ነይሮም። ኣሎራ ብፐርሰንተጅ ሚኒመም ጋረንቲ ነይሩ። ዳር ፊልም ኣይተሰርሐን። ኣሎራ ከሳራ ከማን ነይሩ። ላኪን ደሃን ነይሩ። ክንደይ ዓመታት ሰሪሕኩምሉ? ገለ 15 ዓመት ከውን። ከመይ ተቐባልነት ይረክብ ነይሩ እቲ ፊልምታት እቲ ኣብቲ እዋን እቲ ብህዝቢ? ህዝቢ ከመይ ይቕበሎ ነይሩ ነቲ ፊልም? ማራ ፊልም ኢንድያን ይፈተው ነይሮም። በዘይካ ካሊእ እሱ ግዜ ፊልም ትግርኛ ኣይነበረን። ካሊእ ፊልም እንግሊዝ ነይሩ፣ ፊልም ጥልያን ነይሩ። ላኪን ፊልም ኢንድያኒ ድሓር ሲነማ ሆል ሙሉ ተመላ ነይራ። ማራ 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 ይፈተው ነይሩ። እስኪ ንስኻ ተድንቆ ዝነበርካ ወይ ዝምስጠካ ዝነበረ ፊልምታት ጥቀሰልና ኣብቲ እዋን እቲ። ኣነ ባለ ፕራውድ ነይረ። ፐርኬ ካሊእ እሱ ግዜ ፊልም ጥልያን ነይሩ፣ ፊልም እንግሊዝ ነይሩ፣ ሓደ ሓደ ግዜ ፊልም ዓረቢክ ከማን ነይሩ። ላኪን ካብ ኩሉ እዚአን ፊልምታት ጃዳ ምንታይ ይሰራ ነይሩ? ህዝቢ ኤሪትሪያ ምንታይ ይፈተው ነይሩ? ፊልም ሂንዲ። ስለምንታይ እዩ ህዝቢ ዝፈትዎ ነይሩ ነዚ ፊልምታት? ፐርኬ ፊልም ኢንድያኒ ዛንታ ናይ ፋሚሊ እዩ። ገለ ከምዚኣ ናይ ኤውሮፓ ሞደርን ኣይኮነን። ኣሎራ ናይ ፋሚሊ ባሎም ደርፊታት፣ ስፔሻሊ ሜይን ደርፊታት ነይሩ። ካሊእ ኩሉ ድራማ ገለ፣ ወላ ኮሉ ዝካይድ ኣብ ፊልም ኣሎ። ኣቦን ኣድዮም እንታይ ነይሮም ዓላማ ናቶም ፊልም ኢንድያን ይተርዮ፣ ካሊእ ፊልም ኣይተርዮ። እስኪ ካብተን ኣብቲ እዋን እቲ ዝድረፈ ንኣብነት ማዘር ኢንድያ ጠቒስካልና ኣለኻ። ኣብቲ እዋን እቲ ዝነበረ ዜማ ወይ ደርፊ እንታይ ኣሎ ትዝክሮ? ናይ መደር ኢንድያ ስፔሻሊ ህዝቢ ናይ ኤሪትሪያ እዛ ፒተር በያ፣ ፒተር በያ ነይራ። እዛ ደርፊ ደርፊ ኣይንፈለጥ፣ ላኪን ህዝቢ ኩሎም ፐርኬ ናህና ኣብ ሚውዚክ ሾፕ ከማን ነይራ። በዘይካ ዲስትሪቢዩተር ናይ ፊልም ሂንዲ ሚውዚክ ሾፕ ኣሎራ ኣብ ካሴታት፣ እሱ ግዜ ካሴት ከማን ኣይነበረን፣ ዲስኮ ነይሩ። ኣብ ካሴታት ናና ደርፊ ንመላ ነይርና። ኣሎራ ህዝቢ ባሎም ፊልሚ ሪኦም ናቶም ደርፊ ናይ መደር ኢንድያ ተኮይኑ፣ ናይ ወቅት ተኮይኑ፣ ናይ ኣንዳዝ ተኮይኑ፣ ናይ ገለ ተኮይኑ ባሎም ዜማ ከማን ይፈልጦም ነይሮም። ሕዚ እዛ ደርፊ መላለይ፣ እዛ ደርፊ መላለይ ሽም ከለ። ሕጂ እቲ ደርፍታት ናብ ኣውድዮ ክትቅይርዎ ከለኹም ካብቲ ፊልም ኢኹም ትወስድዎ ነይርኩም እቲ? ዳይሬክት ካብ ካሴት ይመጫ ነይሩ ካብ ኣዲስ ኣበባ። ዲስኮ ከማን ይመጫ፣ እሱ ግዜ ዲስኮ ነይሩ። ካሴት ድሓር ተጀሚሩ። ኣሎራ ድሓር ንሕና ኣብ ካሴት ንካሴት፣ ካብ ዲስኮ ንካሴት ከምኡ ንመላ ነይርና። ብናቶም ድልየት ናይ ህዝቢ ምንታይ ገሊኡ ናይ ሙሉ ፊልም ኣብ መላለይ፣ ናይ መደንያ ሙሉ መላለይ፣ ወይ ናይ ወቅት ወይ ናይ ኣንዳዝ ወይ ናይ ኣምራዝ ገለ ሙሉ። ላኪን ሌኪን ገሊኡ መሪጾም ናይ መደር ኢንድያ ቢተር በያ፣ ናይ ኣንዳዝ፣ ናይ ዋቅት ገለ። እስኪ ቻመንላል ብእንዳ ኮታሪ እዩ ዝፍለጥ እዚ ናትኩም ስድራ ቤት። ኣላልየና፣ እዚ ኮታሪ ዝብል ካበይ ዝመጸ እዩ? ኮታሪ ካብ ሽም ናይ ፋሚሊ እዩ። ላኪን ንሕና ኣብ ኣስመራ ብሰንኪ እዚ በብዓይነት ቢዝነስ ፌመስ ኮይና። ሕጂ ኮነ ኮን ህንዳዊ ድሓር ተመጽዩ ካብ ደገ። ንሱ ኣይፈለጠን እንዳበይ ነከይድ ኣበይ። ኣላ ንሱ በዓል ታክሲ ሓተተ። ገለ ህንዳዊ ትፈልጦ ኣሎካ? ኖ፣ ብእንግሊዝ ገይሩ ይዛረብ። ኣቶ፣ እወ፣ እወ፣ ንፈልጦ ኣለና ሓደ። ኣበይ ግሪቶ? ኣብዛ ጎደና ሰላም እንዳ ኮታሪ። መጺኦም ነይሮም። በርቂ ክንደዚ ፌመስ ነይራ። ኮታሪ ዝብል ታቤላ ነይርኩም? ነይራ፣ እወ። ታቤላ ነይራ። እዚ የለ፣ እዚ እዛ ዱካን ገዲፍ። እወ። ሕጂ ንሱ እውን ሓደ ንክፍለጥ ብቐሊሉ እውን ኣኽኢልዎ እዩ እቲ ታቤላ ንባዕሉ። እዚኣ ናይ ዱካን ታሕቲ ናይ ስቴሽነሪ በባይነት ስራሕ ካሊ ገለ። በርቂ ፋደር ኣቦይ ጀሚሩ ናይ ጨርቃ ጨርቂ ጀሚሩ፣ ሹዝ ናይ ጫማ ከማን ዲፍረንት ዓይነት ስራሕ ፋደር ገይሩ ነይሩ። ኣሎላ ፌመስ ኮይኑ ነይሩ። በዚያ ዲፍረንት ስራሕ። መዓስ ኢኻ ተመርዒኻ? ብ1967። 52 ጌርካ ኣለኻ። ኣበይ ተመርዒኻ? ኣበይ ተመርዒኻ? ከሰላ ተመርዕየ። ኣብ ከሰላ? እወ። በዓልቲ ቤተይ ካብ ከሰላ፣ ካብ ሱዳን እያ። ባይኑ ወንድራጀ። ክብርቲ በዓልቲ ቤትካ እውን ምሳኻ ኣላ። እስኪ ክትላለያና ምስ ሰማዕቲ። ሽሜ ናይ ናተይ ረንጀን ባላ፣ ሰብኣየይ ሽም ቸመንላል፣ ናይ ሰርኔም ኮታሪ። ጽቡቕ። ሓንቲ ኢንተረፕሽን ኣሎ። ደሓር መርዓ ሰበይቲ ሽም ናይ ሰብኣይ ይሓዞ። ናህና ባህሊ ከምኡ እዩ። ባህሊ ናህና ከምኡ እዩ። እወ፣ ከመይ? ድሕር መርዓ ናይ ኣቡ ሽም ኣይትዛረብ። ናይ ሽም ናይ ሰብኣያ በቃ ቀይር። ኣቡ መን ሽማ? መንሱክ ላል። ላኪን መንሱክ ላል ደሓር መርዓ ካንሰል ኮይኑ ረንጀን ባላ፣ ቸመን ላል፣ ኮታሪ። ብናይ በዓል ቤታ። ናይ ሰብኣይ። ናይ በዓል ቤታ። ኣሃ፣ ጽቡቕ። ኣብ ናትኩም ከምኡ ኣይኮነን። ኣብ ዩሮፕ፣ ኣሜሪካ፣ ጣልያን ከማን ከምኡ ኣይኮነን። ላኪን ናይ ሂንዲ ከምኡ እዩ። ኣሃ፣ ጽቡቕ። ሕራይ ወይዘሮ ረንጀን፣ ኣብ ኤርትራ ክንደይ ዓመት ጌርክን ኣለኽን? ኣብዚ 52። 52። እወ። እዚ ነዊሕ ዓመታት ከመይ ሓሊፍክኖ? ኩሉ ጽቡቕ ሓሊፉ። እወ። ኩሉ ጽቡቕ ሓሊፉ። ናይ ገለ፣ ናይ እዚኣ ገዛ ከማን 50 ዓመት ገይራ፣ ኩሉ ወላ ሓንቲ። ሕጂ ካሊእ ቦታ ደስ ኣይትኮን። ምሽ ኣብዚ ሓሊፍና፣ እወ። በቃ በላ ኢንድያ ኣይትፈቱ፣ ወላ ሱዳን ኣይትፈቱ፣ ኩሉ ቦታ ኣብዚ ንፈቱ። ህይወትክን ብምንታይ ትመርሓ? ስራሕ ናይ ሃውስ ማለት ናይ ገዛ ስራሕ ጥራይ። ካብ ቀደም? ኩኪንግ፣ እወ፣ ናይ ዱካን ከማን ሓገዝ መጽእ፣ ሓደ ሓደ ግዜ ስፔዛ ገለ ኩሉ ባለ እያ። ወለድኽን ስድራ ቤትክን ትራኸባ ዶ? ናተይ ስድራ ቤት ናይ ከርቱም፣ ከሰላ፣ ዱበይ፣ ለንደን፣ ኣሜሪካ፣ ናተይ ሓሙሽተ ሓወ እዩ። ኩሉ በይኑ በይኑ ቦታ እዩ። ወደይ ናተይ ሓደ ኢንድያ ኣሎ፣ ሓደ ኣሜሪካ። በቃ፣ ኣኔና ክልቴና ኣብኡ ጥራይ እያ። ሕራይ እምበኣር ቻመንላል፣ ነዊሕ ዓመታት ኢኻ ጌርካ ዘለኻ ኣብ ኤርትራ። እስኪ ኣብ ባህሊ፣ ኣብቲ መነባብሮ ከመይ ረኺብካዮ? ኩሉ ናይዚ ዓዲ ናህና ተሰማሚዕና ኣሎና። ደስ ይበለኒ። ዋላ ካሊእ ዓዲ ከማን፣ ዋላ ኢንድያ ከማን ደሓር ተኸይድና፣ ዓዲ ህንዲ ከማን ተኸይድና፣ ናህና ኩሉ ግዜ ብሃንጎልና ኤሪትሪያ ኣሎ። ሕጂ ከማን ናህና ክኸይድ ኣይደልን። ኣብዚኣ ናብራ ኣብዚኣ እዩ። ኣሎራ ናህና ህዝቢ ንፈተዎ ኣሎና፣ ቋንቋ ንፈተዎ ኣሎና፣ ዓዲ ንፈተዎ ኣሎና። ከምዚ ዓይነት ዓዲ ክላይሜት ማለት ኩነታት ኣየር ኣብ ዓለም ካሊእ ቦታ ኣይንረከብ። ሕራይ ቻመንላል፣ ቋንቋ ብኸመይ ተለማሚድካዮ? ዘይካ ቋንቋ ናትና ጉጅራቲ፣ እንግሊሽ፣ ጣልያን፣ እዚኣ ኩሉ ብትምህርቲ እዩ። ካሊእ ትግርኛ፣ ኣማርኛ፣ ዓረብ ኩሉ ብልምዲ እዩ። ዓረብ እውን ትዛረብ ኢኻ? ከማን። ብኸመይ ክኢልካዮ ዓረብ? ኣብ ዱካን ምስ ህዝቢ ንረከብ። እወ። ኣሎራ ከምኡ ኣቦይ ከማን ማስ ትምህርቲ ከይዱ። ንሱ ከማን ኣብ ዱካን ነይሩ። ኣሎራ ቁሩብ ይዛረብ ነይሩ ምስ ህዝቢ። ንሱ ከማን ትግርኛ ይፈልጦ ነይሩ፣ ጣልያን ይፈልጦ ነይሩ። በዘይ ትምህርቲ ኣደይ ከማን ትግርኛ ይፈልጦ ነይራ፣ ጣልያን ይፈልጦ ነይራ። ኣሃ፣ ጽቡቕ፣ ጽቡቕ። እስኪ ሓፈሻዊ ባህሊ ናይ ህዝቢ ኤርትራ ኸ ከመይ ረኺብካዮ? ሓፈሻዊ ባህሊ ዳርጋ ምስ ናይ ኢንድያን ናይ ኤሪትሪያ ዳርጋ ሓደ እዩ። ናይ መርዓ፣ ናይ ሃዘን፣ ናይ ገለ ኩሉ ሓደ እዩ ከም ናትና። እስኪ ኣብ ባህላዊ ምግቢ ናይ ኤርትራ ክንመጽእ፣ ምግቢ እንታይ ኢኹም ትምገቡ ኣብዚ ሃገር? ናትና ኣሎ ምግቢ፣ ላኪን ናህና ናይ ምግቢ ናይ ኤሪትሪያ፣ በቃ ናህና ቬጂቴሪያን እዩ። ናህና ስጋ ንበልዕ፣ እወ፣ ኣሕምልቲ እዩ። ኣሎራ ላኪን እንጀራ ንፈተዎ ኣሎና። መኒ እንጀራ ጣይታ፣ እንጀራ ንፈተው ኣለና። እወ። እንጀራ፣ ፓስታ፣ ቱምቱሞ፣ ኩሉ ኩሉ። ወላ ሓንቲ። ሽሮ፣ እንጀራ፣ ፓስታ፣ ቬጂቴብል ከማን ሩዝ ብዙ ኣይትፈትዎ ግን ሓምሊ፣ ጣይታ፣ ሽሮ፣ ቱምቱሞ፣ ኣሊጃ፣ ኩሉ ሰር። ጥራይ ናይ ፊሽ ኖ ሰጋ። ሕጂ ናይ ሚዳ ኣሎ ናይ ሰጋ ሕጂ ረዮ ናይ ኣድሚ ብዙ ሕማቅ ኣይትርዮ ኣሎ። ሕጂ ኣነ ናይ 72 ዓመት ገይራ ግን ኣይትመስል። ሰጋ ድሃር ቀልጢፍና ኣረግ። በቃ ናህና ናይ ኩሉ ኪቻ ሶርናይ፣ ብልጡቅ ሶርናይ፣ ኩሉ ብሬድ፣ ፉል፣ ኩሉ ኣሎ። መግቢ ኩሉ ኣሎ። ደቅኹም ከ ትግርኛ ይዛረቡ ዶ? ሓደ ወዲ ኣብዚ ኣሜሪካ ኣሎ። ንሱ ኤሪትሪያዊ ተመሪዑ። ናይ ወደይ ቪፑል ቦክሪ፣ እወ። ንሱ ዓብዩ፣ ሕጂ ኣሜሪካ ከይዱ ኣሎ። እወ። ለኪን ሰበይቱ ኤሪትሪያዊ እያ። ይርጋ ኣለም። ይርጋ ኣለም ሺም ናቱ እዩ። እወ። ግን ንሱ ደስ ኮይኑ ወላ ሓንቲ ፕሮብሌም የለን። ናህና ባልና ኤሪትራዊ ጅግነት ሂዚ ኣላ። ኣራይ። ሕጂ ናህና ናይ ኢንዲያኖ ገለመለ ናይ ፓስፖርት ገለ ኤሪትራዊ እዩ። ንስኻትኩም ከ ብትግርኛ ዶ ትዘራረቡ ወይስ በቲ ናህና ክልቴና በናትና ናይ ጉጅራቲ ቋንቋ ንዛረብ። እወ፣ እወ፣ እዚኣ ፍሉጥ እዩ። እወ፣ እወ። ኣብ ገዛና ወላ ናይ ሰብኣይ ሕጂ ኤሪትራዊ፣ እዚኣ ትግርኛ ፈለጥ፣ እዚኣ ኢጣልያኖ ፈለጥ፣ እንግሊሽ ፈለጥ፣ ፓኪስታኒ ፈለጥ፣ ሂንዲ ፈለጥ፣ ኩሉ ቋንቋ ንፈለጥ። ግን ገዛና ሂንዲ ንዛረብ ማለት ባልና። እወ። ጉጅራቲ። ናህና ካብ ዓዲ፣ ካብ ኢንድያ፣ ካብ ጉጅራት። ጉጅራት ስቴት እዩ። ናህና ካብ ጉጅራት ስቴት ኣሎና ቋንቋ ከማን ሙስ ትግርኛ ናህና ቋንቋ ጉጅራት እዩ። ሰባት ብትግርኛ ክትዛረቡ ክሰምዑኹም ከለዉ እንታይ ይብልኹም? ደስ ይበል። ከም ሓደ ናህና ሱሪ የለን። ከምቲ ኤሪትራዊ ሱሪ የለን። ቁሩብ ተጋግዩ። ግን ደሃን እያ። ኩሉ ደሃን ፈለጥ። ወላ ዓቢ ሰብኣይ ከማን ይምታይ ነገር ገለ ኩሉ ሓዊሱ ኢለ መርሜላታ ጌርኪ ትዛረበላ። ግራማቲካሊ ሚስቴክ ክኸውን። እወ። በት ሰብ ድሓር ተሰሚዖም ኣብ ዱካን ድሓር ተመፅኦም፣ ከመይ ገርኩም ተፈሊጥኩም ትግርኛ? ማለት ንሳቶም ሰርፕራይዝ ይገርሞ። እወ፣ ልክዕ እዩ። እወ። ኣብ ግዜ መግዛእቲ ከመይ ሓሊፍኩሞ? ቅድሚ ናጽነት ዝነበረ ህይወት እንታይ ይመስል ኣሕሊፍኩም? ቅድሚ ናጽነት ካሊእ ነይሩ። ኩሉ ህዝቢ ከምዛ ናጽነት ተደልዩ ነይሩ። ንዓና ከማን ከምኡ ደልየና። ስፔሻሊ ኣደይ ናጽነት ትጸበ ነይራ። ክልቲኦም ደጋፍ ነይሮም ናይ ናጽነት ናይ ኤርትርያ። ኣበይ ነይርኩም ዕለተ ናጽነት? ናጽነት ኣብ ኣስመራ ነይራ። ንሕና ኣስመራ ነይርና። ሓጊዝና ከማን ሻዕብያ መጺኡ ደርግ ተኸይዱ ገለ ሓጊዝና ማለት ናይ ሻዕብያ ኣበይ ነይሩ? ከሰላ። ከሰላ ናይ ኣቡይ እዚያ እዩ። ከሰላ ናይ ኣቡይ ገዛ ማለት ኣብኡ ናህና ዓዲ እዩ። እቲ ኣና ሓገዝ ኮይና ኣላ። ሻዕብያ ደር ተመጺኡ፣ ኣሕዋትና መጺኡ። ገለ ከምኡ ዛረብ ነይራ። እዋ። እንታይ ተሰሚዕኩም? ተወሊዳ። ከሰላ ተወሊዳ ንሳ። እወ፣ እወ። እወ። እንታይ ተሰሚዕኩም ሽዑ ናጽነት 24 ግንቦት? ማራ፣ ማራ ሓጒስና። ሻዕብያ ሱሪ እዩ። ናይ ሰሙን ዛረባ ጽቡቅ ዛረባ። ማለት ናትና ሪስፔክት ኣሎ። ኤሪትሪያዊ ጅግነት ስለዚ ወሲድና ኣሎና። ወናና ህንዳዊ። ላኪን ኣብ ኮነ ኮን ቤተ መንግስቲ፣ ወላ ኦፊስ፣ ወላ ገለ ሰብ ኩሉ ናህና ሪስፔክት ይገበር ኣሎ። ሕራይ፣ ዝያዳ ኣብዚ ህዝብና ዘሎ ባህላዊ ኣካይዳ ዝያዳ ንዓኻ ዝስሕበካ እንታይ እዩ? እንታይ ይስሕበካ? ኣካይዳ ናይ ኤሪትሪያን ናይ ኢንድያ ሓደ እዩ። ሓደ እዩ። ወላ ናይ መርዓ፣ ወላ ናይ ሃዘን፣ ወላ ናይ ሞት ከም ናትኩም እዩ። ቤተሰብኩም ምመጽኹም ዶ ኣዝማድኩም ናብዚ ክርእይኹም? መጀመርያ መጺኦም ነይሮም። ሕጂ የለን። ሓደ ሃብተይ ኣላ ኣብ ናይሮቢ፣ ንሳ መጺኣ ነይራ። ናታ ዘመድ ናይ ባልቲ ቤተይ ዘመድ ነይሮም። መጺኦም ካብ ሱዳን ኣብዚኣ መጺኦም ነይሮም። መራ ገይሮም። እወ። ሕራይ ቻመንላል፣ ኣብዚ ዘመርዓኻዮም ደቅኻ ኣለዉ ዶ? ኣብዚኣ ተመሪዑ። 12 ዓመት፣ ገለ 15 ዓመት፣ ገለ ከቡት ኣብኡ። ኣብዚኣ መርዒኻዮም? እወ። ከመይ ነይሩ እቲ መርዓ? ባህሊ ናይ ህንዲ ድዩ ዝዕብልል? ባህሊ ናይ ኤሪትሪያ። በቃ። ናትና ኣይሃዊስናን፣ በርኬ ባህሎም ባህሊ ወደይ ሓደ ህንዳዊ። ኦኬ፣ ኤሪትሪያዊ ናቸነት፣ ኦኬ። ከምዚኣ ናይ ሓበሻ፣ ኩሉ ከምዚኣ ናይ ኤሪትሪያ፣ መርዓ ከምኡ ናይ ዳስ ገይርና፣ ኩሉ፣ ኩሉ። መን እዩ ሽሙ ወድኻ? ቪፑል። ቪፑል። ሳዕሲዕኩም፣ ልክዕ። እወ። ትስዕስዕ ዶ ቻመንላል? ናይ ሓበሻ ሳዕስዒት ናይ ብዙ ኣይኮነን። ብዙ ኣይኮነን። እወ። ሕራይ፣ ቻመንላል፣ ናይ መን ደርፊ ባህ ይብለካ ካብዚ ናይ ሃገርና ደርፍታት? ግዜ ናህና ሚውዚክ ሾፕ ነይሩ። ኩሉ ንእዜን፣ በረከት መንግስተኣብ፣ ተወልደ ረዳ፣ ቪቶሪዮ ቦሲ፣ ቱካቦ፣ ወካሊእ ከማን ብዙ ነይሮም። ኩሎም ኣበይ ነይሮም? ኣዲስ ኣበባ ነይሮም። ደሓር ኣብዚኣ መጺኦም። ላኪን ናህና ናቶም ካብ ዲስኮ፣ ካብ ካሴት ገለ ናህና ባልና ኣብዚኣ ኢንትሮዲስ ገይርና፣ ናህና ባልና ንመላ ነርና፣ ባልና ንሸጥ ነርና። ምስቲ ሙዚቃ እውን ዝተኣሳሰር ስለ ዝነበረ ስራሕኩም፣ ካብ ኤርትራዊ ደርፍታት ኣየናይ ይስሕበካ ወይ ዝምስጠካ ደርፍታት ካብ ቱካቦ ናቶም ደርፊ ብማራ ንፈተው ነይረ። ስፔሻሊ ናይ ቱካቦ፣ ኣነ ሓንቲ ቱካቦ ተደረፈሎ፣ ከምኡ ሓደ ህንዳዊ ደራፋይ ምስ ሎንግ ከምኡ ይደረፈሎ። ናይ ቱካቦ ነባት ፈቅሪ ማራ ንፈተው ነይረ። ስፔሻሊ ኣላሚን ነቲ ጣልያን ስለዚ ይፈልጦ ነይሩ። ላኪን ኣላሚን ኣነ ምስ ተረኪብና ኣብ ገለ ቦታ ብጣልያን ንዛረብ ነርና። በርከ ኣላሚን ከማን ጣልያን ይፈልጦ ነይሩ፣ ኣነ ከማን ጣልያን ይፈልጦ ነይሩ። ወናቱ ደርፊ ኣነ ማራ ደስ ብል ነይሩ። ኣላሚን ዓብደለጢፍ። ኣላሚን ዓብደለጢፍ። ሓደ ሓደ ግዜ ኣብዚኣ ገዛ ከማን ሃገር ክትነብሩ ትምነዩ? ስጋ መጨረስታ። ካሊእ ቦታ ኣስመራ ከምዚ ኣይትረከብ። ወላ ኢንድያ ከይድ፣ ወላ ሱዳን ከይድ፣ ወላ ኣሜሪካ ከይድ። ወደይ ሕጂ ኣሜሪካ ከይዱ ኤሪትራ ዘከረኒ። በቃ ተዛረብ ከምዚ ናይ ኣሜሪካ ገለ መለ ኖ። ኣብዚ ብህይወት ክሳብ ዘለኹምስ ኣብ ኤርትራ? ኤርትራ እዩ። ኣብ ኤርትራ። ስጋ ህይወት ዘሎና ናህና ኣብ ኤርትራ። ብ23 ነሃሰ 2017 ኢኹም መበል 50 ዓመት ወርቃዊ ኢዮቤል ናይ ቃል ኪዳንኩም ኣብዒልኩም። ከመይ ነይሩ እቲ በዓል? ኣብ በዓል እዚ ኣብ ገዛና ናሃና ሴሌብሬት ጌርና። ገለ ፍሬንድስ፣ ገለ ኣርኩታት ወይ ገለ ኣብዛ ንእሽተይ ፌስታ ኣብ ገዛና ጌርና። ደሓን ነይሩ፣ ወላ ሓንቲ። ኣነ ናይ ኣብዚ ኣስመራ ጥራይ ደስ ክኸውን ኣሎ። ካሊእ ቦታ ደስ ኣይትከውን። ወላ ከማኒ፣ ወላ ወደይ፣ ወላ ካሊእ ወደይ፣ ኩሉ ኣብዚ ኣስመራ ዘከር ኣሎ። ካሊእ ቦታ ኣይትፈቱ። እዚ ጽኑዕ ቃል ኪዳንኩም መሰረቱ እንታይ እዩ ትብሉ? ወላ ካብ መጀመርያ ስጋ ሎሚ ፍቅርና ሓደ እዩ፣ ጽቡቅ ሓሊፍና። መንጎ ክልቴና ሰላም ኣሎ፣ ፍቅሪ ኣሎ። ካሊእ ሰበይቲ ገበርነ፣ ካሊእ ቦታ የለን። ነውሪ እዩ ናህና። በቃ፣ ናይ ጽቡቅ። ወላ ወደይ ከማን ሕጂ ኣሜሪካ ደር ኣሎ፣ ሰበይቲ መዓት ፈትዎ ኣሎ። ወላ ኤሪትራዊ ኣሎ፣ ወላ ህንዲ ኣሎ። ግን ሰበይቱ ሰበይቱ እዩ። በቃ፣ ወላ ቆሉት፣ ወላ ገለ፣ ኩሉ ከምኡ እዩ። ወላ ናህና ከማኒ ናይ ወደይ ሰበይቲ ምሽ ኮይና፣ በቃ ናይ ኤሪትራዊ ኮይና ከማን ፈትዎ ኣላ። ጨመላል፣ ኣብዚ እዋን እዚ ብኸመይ ትናበሩ ኣለኹም? እዚ ናህና ሓንቲ ካሊእ ዱካን ኣላ ናይ ወደይ፣ ጎደና ማታ፣ ስቴሽነሪ እያ። ኣብኡ ሓፈሻዊ ስራሕ ቁሩብ እዚ ተሰይሩ ኣሎ። ኣሎዳ ጎደና ማታ ዱካን ኣብኡ ነበር። እዚኣ ዱካን ናህና 80 ዓመት እዩ። 80 ዓመት። ግን ናይ ኣብዚ ደሓን እዚኣ ከማን ጀባና ክንደይ ለሚና ቁሩብ ወሰኽ ኖ። ናታ መሊኡ ዱካን ኣሎ ኣስመራ ግን ኣይሰሚዑ። ሕራይ እምበኣር ከም መፋነዊ ካብ ናይ ደርፍታት ናይ ህንዲ ደስ ትብለኩም ብኣ ክንሰናበት። पिया घर आज प्यारी दुल्हनिया चली, रोए माता पिता उनकी दुनिया चली। पिया घर आज प्यारी दुल्हनिया चली। ናይ መደር ኢንድያ እዩ። ቻመንላል ናድላል ኮታሪ ምስ ክብርቲ በዓልቲ ቤትኩም ንዝገበርኩምልና ኣቀባብላ ብስም ሰማዕቲ ነመስግን። ይቐኒልና። ቀኒልና። ያ ቀኒልና ገንዘብኩም በቃ ገለ።